Zoe Microphone Media EU. ጥዕና ሃበለይ ድሓ እንደውዒልኩም ድሓ እንዳሓ ደርኩም ሰላም ሰላም ኣብ መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ንዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ዳህና መጻኹም እናበልና ናይ ኩሉ ሻዕመድ መፅቲ ናይ ዝቤተሰብን ኣካል ኮይንኩም ክትቅፅሉ ንሓተኩም ንሎሚ ከዓመ ሰብስክራይብ ዘይገበርኩም ሰብስክራይብ ላይክ እና ሼር ምግባር ኣይትረስዑ እናበልና ነዘኻኽረኩም ሰማዕትና ባርከስ እዙ ካብ በልና ሎም ዓንቲ ሓደ ሰበር ዝሕጉስ ዜና ሒዝና መፂና ኣለና ሙሉእ ሓጎስ ይግበሮ እናበልና ትዝርዝሩ ናባኻትኩም ክነብል ኢና ክሻዕ መጨረሻ ከዓመ ምሳና ፀኒሕኹም ንኽሰምዑና ብክብሪ እናዓደምና ንዘይሰምዑ ከዓመ ከተስምዑ ሼር ላይክ ምግባር ኣይትረስዑና ኣለና ነዘኻኽረኩም ሰማዕትና ባርከስ ዝሰበር ዜና ዘለና ካብ ኣዲስ ኣበባ ዝመፀ እዩ ካብ ፌደራል መንግስቲ ቃል ውሃቢ ግን ኣቐዲምና እንታይ እዩ ነይሩ ዝርዝር ኣቢልና ናባኻትኩም ክነምፅኦ ትማሊ ከም ተስታውስዎ ዶክተር ቴድሮስ ኣድሓኖም ብጣዕሚ ተማሪሩ ኣብ ትግራይ ዘሎ ገሃንም ኣብዛ ናይ ዓለምና ክፋላት ኣብዝ ሃዚ እዋን ከም ናይ ትግራይ ዝፀልመተ ቦታ የለን ኢሉ ከም ዝተዛረበ ተስታውሲ ኢኹም እቲ ቪድዮ ሰሪሕና ኣቕሪብናልኩም ነርና ብእንግሊዝኛ እዩ ትዛረቦ ናብ ትግርኛ እውን ሕፀር ቢልና ትርጉምናዮ ነርና ግን እቱ ኣብ ትግራይ ዘሎ ብጣዕሚ ብጣዕሚ ዝኸፍአ ጥሜት ሕማም ብዙሕ ነገር ናይ ኤች ኣይቪ ኤድስ ተቀረየሐ ተሓከምቲ ዝኾኑ ዝነበሩ ናብ 46,000 ዝኣኽሉ ናይ ሞት ፍርዲ ብናይ ኢትዮጵያን ብናይ ሻዕብያ ሰራዊትን ከተፈሪድዎም ከም ዘሎ ምክንያቱም እንድሕር ቲ መድሓኒት ዘይረኺቦም ክነብሮ ይኽእሉን ቲ መድሓኒት ንኸይኣቱ ከዓ ተኸልኪሎም ስለ ዘለው ክንደይ ዝኣክል ዝኸፍአ ዝፀገመ ከም ዝኾነ ሕዱር ሕማም ዘለዎም ካልኦት እውን ናይ ስኳር ናይ ደንብ ዝሓት ዘለዎም እና ካልኦት ብቐሊል መድሓኒት ተውሂብዎም ክድሕኑ ዝኽእሉ ህዝብና ይውድኡ ከም ዘለው ተወሳኺ ከዓመ ምግቢ ዝበሃል ከምዘየለ ኩሉ ቤት ተስኢኑ ዘሎ ኩሉ መቐለ እታ ውቅብቲ ዝነበረት ብጣዕሚ ፅብቕቲ ከተማና ዝነበረት ሕዚ መኪና ዝበሃል ዝር ዘይብላ ነዳዲ ስለዘየለ ገንዘብ ስለዘየለ ኩሉ ዓፃፂዮም ዓጊቶምና እዮም ዘለው ኢሉ እቱ ጅግና ውላድ ናይ ትግራይ ዝኾነ ዶክተር ቴድሮስ ኣድሓኖም ምዝራቡ ሕዚ ከዓመ ናይ ፌደራል መንግስቲ ቃል ውሃቢ መልሲ ሂበሎ እቲ መልሲ ከዓም ዝብሎ ዘሎ ጌጋኣዩ ዶክተር ቴድሮስ ኣድሓኖም ዝበሎ ክሻዕ ሕዚ እውን እንተኾነ ይብዛሕ ይውሓድ እምበር መድሓኒትም ይኹን ሓገዝ እናሰደድና እያ ነርና ኢንተርናሽናል ኤንጂኦ ከዓመ ምግቢ ንኽእትዉ ፈቒድና እያ ነርና ብኣየርም ይኹን ብተፈላለየ ነገር የእትዉ እዮም ነይሮም ኢሉ ክንደይ ዝኣክል ምግቢ ከምዝኣተዎ ንሕና ይንፈልጥን ግን እንተኣተወ እውን ንዘይረብሕ ንሓደ መዓልቲ እውን ንኩሉ ትጠምዩ ዘሎ ክባፃሕ ዘይኽእል ክኸውን ይኽእል ሓደ ነዳዲ ስለዘየለ ናብ ተፈላለየ ቦታታት ክኸይድ ኣይኽእልን ተን ማኪና ክንቀሳቀሳ ኣይኽእላን ርኢናዮ ኢና እንታይ ከም ዝመስል መቐለ ዓይና ንሰምዕ ኣለና ዓይና ካብ መቐለ ናብ ኣላማጣ ክንደይ ዝኣክል ከም ዝኽፈል ዘሎ 7800 ቅርሺ ይኽፈል ከም ዘሎ ንትራንስፖርት ሰሚዕና ነርና ኢና እና እዙ ዝኣክል ሽግር ንዘለዎ 1000 ሰደደ 2000 መኻይን ሰደደ ምን ዘምፅኦ ለውጢ የለን ሎም ዓንቲ ግን እንታይ እዮም ኢሎም ዘለዉ ኮንቨይ ማኪና እኽሊ ፅዒነን 3 ቦቴ እቲ ዝተረፈ ከዓመ እኽሊ ሓገዝ ፅዒነን ንካብ ሳመራ ተላዒለን ኣለዋ ናብ መቐለ እናኸዳ እየን ዘለዋ ኢሉ ቃል ውሃቢሂ ተዛሪበ ኣሎ ከምዚኣ ዝመሰለ ዘረባ ናይ ሎሚ 3 ሰሙን ወይ ከዓ ሓደ ወርሒ ትኸውን እውን ከም ኣያ ኢሉ ነይሩ እዩ ብድሕሪኡ ግን ውግእ ስለ ዘለዎ ኣብ በዓላ ክሓልፋ ይከኣላ ናብኡ ተዓጊተን ከፍ ኢለን እየን ዝነዋ እናበሉ የዋናብዱ ከም ዝነበሩ ነስታውሶ ኢና እዚ ክደግምዎ ድዮም ክደግምዎ ይኽእሉ ዋላ ሓታና ሄዚ ሰይድና የንና ዝብልዎን ዘለዋ ምንም ዘይጠቕማ ንኣፍ መዕፀዊ ሰዲዶም ኣርእስቲ መቀየሪ ሓገዝ ናብ ትግራይ ኣትዩ ክበሃል እዩ ትማሊ ክንደይ ሕማቅ ከም ዝኾነ ኣብ ትግራይ ዘሎ ኩነት ዝገልፅ ዜናታት እዩ ነይሩ ሎማ ዓንቲ ከ ዓመት ሓገዝ ክሰድድ እዩ እንተኢሉ ሓገዝ እንተኣትዩ ይውሓድ ምብዛሕን እንተይጠቀሱ ሓገዝ ዝፀዓና ማኻይን ናብ ትግራይ ኣትየን ተርእስቲ ንክቅየር ኣብዪ ኣሕመድ ዘይገብሮ የለን ሞ ኣሕልፍዎን እዚኣተን ክብል ይኽእል እዩ ወይ ከዓመ ከምቲ ልማዱ ሰይደንኽኢሉ ምንም ዘይተንቀሳቀሳ እናሃለዋ እውን ይወፃ ኣለዋ ካብ ሰመራት ፅዒነን ምግቢ ይኸዳ ኣለዋ ኢሉ ክዛረብ ይኽእል ንሕና እንግዲህ ፅባሕ ድሕሪ ፅባሕ ኢናቱ ውጤቱ እንሪዮ እምበር ኣብ ዓላቱ ሰራዊትና ኣብኡ ዘሎ ሰራዊት ምንም ዓጅብና ምንም ነገር ከም ዘይበፅሐን ክንገብር ንኽእል ኢና ኩሉ ነገር ውግእ እውን ጠጠው ክነብል ንኽእል ኢና ኢሉት መንግስትናን እቲ ሰራዊትና ሰራዊት ትግራይን ከም ተዛረበ ተስታውሲኹም እዚ እውን ሪፖርት እናገበርናልኩም ቀኒና ርና ንሕና ከምኡ ዘሕጉስ ኢልናየ ዘለና ብቲ ዝበልዎ ቃል ንክፀንዑ ብዙ ፖዘቲቭ ሪኢንፎርስመንት ዝበሃል ኣዘራርባ ደኒሄን እዚኣ ኢልካ ኢኻ ምበኣርከስ ግበራ ንምባል ከምቲ ቅድሚ ሕዚ ትግራይ ዝተጎድአ እዩ ትግራይ ጠሚዩ ኒዮ ምግቢ የብሉን መድሓኒት የብሉን ማይ የብሉን መብራህቲ የብሉን ናይ ትግራይ ህዝቢ ህዝብና እዩ
ንትግራይ ዘይተሓትሉ ንምንታይ ኢኹም ኣምሓር ዓፋር ትብሉ እንትብል እንተሎ ፅቡቕ ዘረባ እዩ እምበኣር ቀፅለሉ ንስኻ እዚኣልካ እንዳሓር ከይትመለስ ሓገዝ ከምዝኣቱ ግበር ዕርቂ እውን ሰላም ኣውርድ ኢናበልና ንደፍኦ ዝነበርና ሕዚ እውን ብታ ዘረብኡ ክሓሰት ምኳኑ ክሻዕ ነረጋግፅ ሓቂ እዩ ኢልና ኢና ኣሚንና ክንደፍኦም ንደሊ ኣዮምፅኡን ሓስዮም እዮም ገለ መለ እንተኢልካ ምንም ዝርእስእኖ ነገር የብለን እዮ ሓሳዊ ደይብሉን ኣለውን ካብ ዝብል ንሕና ፅቡቕ እዩ ተዛሪብካ ንኻ ስደድ ንሕና ከዓመ ምስ መፆ ከዓመ ክንዲዙ ዝኣክል መፂኡ ንሄልና ሪፖርት ክንገብር ኢና ብኡ ከዓም ቀፅለሉ ፅቡቕ ነገር ምግባር ናብ ፅቡቕ እዩ ዝኸይድ ክንብል ኢና ንደሊ ሰማዕትና ምክንያቱም ህዝቢ ጠሚዩ ሓሚሙ ፀሚኡ እናሃለቐ እናሃለወ ተሃላሊኽካ ዝኸውን ነገር የለን እቲ ህዝብና ንምትራፍ ኤክስትራ ማይል እውን እንተኾነ ከይድካ ካብ ፍርቂ መንገዲ ሓሊፍካ እውን ምኸይድካ ምቕባል ከይድካ ንኣኣቶ ዝደልይዎ ዘለዉ ዝሓትዎ ዘለዉ ንግዜኡ እሺ ምባል ንህዝብና ንምትራፍ እንተተገበረ መስዋእትነት ተተኸፈለ ፅቡቕ እዩ ኢና ንብል እሞ ናይ ፌደራል መንግስቲ ከምዚ ኢሉ እኒሆ ሎማዓንቲ ሓንቲ ፖዘቲቭ ነገር ዝሰማዕናያ ከዓመ ካብ ዓፋር እንታይ እያ ዝኒሃ ኣብ ዓፋር ከም ዝሓለፈ ግዜ ሪፖርት ዝገበርናልኩም ፍቲ ዝሓለፈ ቪድዮ ሓያል ዝኾነ ዓወት ረኪቡ እዩ ዘሎ ሰራዊትና ሰራዊት ትግራይ ደኪርዎም እዩ ዘሎ እዚ ዘደናገፆም ከዓመ ናይ ሰመራ ነበርቲ ዓብዪ ሰላማዊ ሰልፊ ክንገብር ኢና ኢሎም ወፂኦም ነይሮም እቲ ሰላማዊ ሰልፊ ግን ሕገ ወጥ እዩ ኢሉ ተውኡ ዝነበረ ናይ ክልል መንግስቲ ከዓመ እተው ናብ ገዛኹም ኢሉ ብዝበሉ ከዓ መፀፋፊዑ ናብ ገዝኦም እትይዎም ከም ዘሎ ኢና ሰሚዕና ዘለና ስለዚ ምናልባት ንእሽተይ ለውጢ ክህሉ ይኽእል እዩ ምክንያቱም ዓብዪ ድፊኢት እዩ ዝግበረሎም ዘሎ እታ ናይ ኣሜሪካ ኤምባሲ ሰራሕተኛ ዝኾነት ንቱ ናይ ኣምሓራ ክልል ዝተዛረበቶ እውን ኣብታ ዝሓልፈት ቪድዮ ከም ዝነገርናኩም ናይ ትግራይ ህዝቢ ጠሚ ሓሚሙን ፀሚኡ እናነበረ ሰላም ክትንረክብ ኢና ኢልኩም ኣይትጠራጠሩ ዋላ እንተሰራሕኹምዎ ሓገዝ ሃቡና ትብል ኣለካ ሓገዝ ሂብናካ እንተሰራሕኹምዎ እውን ፅባሕ ንግሆ ንሳቶም መፅኦም እውን ከፍርስዎ እዮም ምክንያቱም ትግራይ ፈሪሳ ትግራይ እናጠመት ትግራይ እናፀመት ትግራይ እናሓመመት ኣምሓራ ብደስታ ሰላም ኮይና እትነብረሉ ነገር የለን ሰላም እንደ ትረክብ ጎረበትካ ሰላም ዘለዎ እንተኮይኑ እዩ ኢላ ተዛሪባ ከምዝነበረት ኢና ናባካትኩም እነብል ሰማዕተና ስለዚ እቲ ድፊኢት ብዙሕ እኒሄ እዩ ብተፈላለየ ነገር ኣብዛ ሕዚ ሓንቲ ሕማቅ ነገር ዘላ እዛ ናይ ራሽያን ናይ ዩክሬንን ውግእ እያ ንስኻ ዓመት ናይ ዓለም ሚድያ ብምሉኡ ናብኡ ገጾ ዜሩ ስለ ዘሎ ያው ኣውሮጳ ውግእ እንድሕረሉ ዩ ናብ ኣውሮጳ እዮም ገጾም ዝምልሱ መጀመርያ እቲ ውግእ እንትጅመር እንተሎ እውን ብነጋቲቭ ንትግራይ ክጎድኣ ዝኽእል እዩ ኢልና ካብ ተዛረብናሉ እዚ እዩ እንድሕር ዘይርኢካዮ እንድሕር ዘይሰሚዕካዮ ኣሜሪካ ይኹን ናይ ኣውሮጳ ህዝቢ ዝኒሀ ፀገም ናይ ትግራይ ደጊምካ ደጋጊምካ እንድሕር ብቴሌቭዥኖም እንድሕር ዘይርእዮምዎ እንድሕር ዘይተዘሪቡ ህዚ ዝርእይዎ ዘለዉ ኩሉ ናይ ዩክሬን እዩ ንዩክሬን ከዓመ ዘለዎም ገንዘብ ንብረትን ኩሉ ነገር እናዋፅኡ ብቢልዮናት ዝቁፀር ዶላራት እዮም ና ዘለዉ ኣሎ ዝተባሃለ ሓገዝ ዘለዎም ዝኸበረ ዝተባሃለ ማኪና እንተይቀረየ እናጫረቱ እናሸጡ ንሓገዝ እናበሉ ይሰዱ እዮም ዘለዎ እሞ እዚ ንምንታይ እዩ ከምኡ ዝግበር ዘሎ ምክንያቱም ተን ሚድያ ብምሉአን ናይቱ ዩክሬን ዘሎ ዝዓነወ ህንፃታት እቲ ሰብ ከዓም ተሸጊሮ ኣብ ጎዳና እንትኸድ እተሎ ቆራሪ ሕዚ መውዓል መሕደርሲ ኢኑ ካብ ሓ ቦታ ናብ ቦታ እንትጎሳቀል እንተሎ ህፃናት ቆልዑ ሒዞም ትርኢ እንተሎ ኣይጭክኑን እዮም ብዙ እዩ ስለዚ እቲ ናይ ትግራይ ህዝቢ እውን እቲሽግር እንተዝርእዎ ወድያው ተልዒሎም ሓገዝ ይወሃቦም እዚ ዝኣክል ህዝቢ እናጠመየ እናፀመአ እናሓመመ እናሞተ ከመይ ጌርካ እዩ ስኡልካ ዝረአ ኢሎም ክደፍኡ ዝኽእሉ ነቶም መራሕቶም ነቶም መሪፆም ናብ ስልጣን ዝሰደድዎም እዚ ግበሩ እንተኢሎምዎም እቶም ኣብ ስልጣን ዘለዉ ከዓመ እቲ ህዝቢ ዝበሎም እዮም ዝሰምዑ ምክንያቱም እቲ ህዝቢ እንድሕር ዝበሎም ዘይሰሚዖም ኮይኖም ኣብታ ትቕፅል ምርጫ ኣውፅኡኹም ዝብሪዮም ስለ ዝፈልጡ ናይ ህዝቢ ድምፂ ዝስምዐሉ እዩ ዲሞክራሲ ማለት እናበልና ሰማዕትና ግን ህዚ እውን እዚ ነገር እዚ ደጊምና ደጋግምና ኩሉ ሚድያ እውን እንተኾነ እዚ ኢልካ ኢኻ ስደድ ክንብሎ ኣለና እምበር ኣይትሰደድን ሓሲኻ ኢኻ ካብ ምባል እንተንቁጠብ እዩ ዝሕይሽ እናበልና ብኣርክስ ንህዚ ኣብዚ ኣኽለና ሻዕ ዝቕፅል ግዜ ሰላም ድሓን ዋዕሉ ድሓን ደሩ ቻው።